Bonjour tout le monde, je m'appelle KB. Aujourd'hui, la leçon est ዝሓለፈ ብዛዕባ ሰላምታ ሪና ነርና፣ la salutation ሪና ነርና። ሎማዓንቲ les numéros, right? The numbers ክንርኢ ኢና። ያው 0 ዚኾ ትበሃላ። 0 ዚኾ፣ 10 10፣ 20 20 ወይ ለለ 20 ንብል ኣለና። So 30 ክንብል እንተኮይንና 30። ኣወይ፣ so ኣርባዕተ እንተልና እንታይ ኢና ንብላ? 40። 40። 40። 40። 41 ክንብል እንተኮይና ኸዚ ሃምዚኣ ልክዕ et un እኒኣ፣ ሓደ ያው ዶ። So 41 እንታይ ኢና ንብል? 41። 41። 41። 41። እና ኸዚ በቃ ብኡ ኢና ንቕፅል ኣለና ማለት እዩ። ኸዚ ክልተ እንታይ ኢና ነርና? 2። በቃ ለተካእና ንኽእለና ማለት እዩ። 42። 42። 42። 50፣ 60፣ 70፣ 80።